ሀሳ ትግርኛ ሀሳ ትግርኛ ሀሳ ትግርኛ ሀሳ ትግርኛ ዝሕሱ ዘታለል ዘባጩ ዘሽካዕል ኣብ ኮረቻ ስልጣን ምስተሰቀለ ህይወት ሰለማውያን እኮ ተመሳቀለ ዋ ተኽል ወረጦ ለማዓንቲ ጽብቕቲ ጽብቕቲ ወዚኣ እዚኣ ክትፅሓፍ ኣለዋ ኣብ መፅሓፍ ተኽል ወረጦ ክትስነድ ኣለዋ ናይ ግድ ክላዋ ገብሩ እንታይ ከዓ ኮንከ ኢኻ ክላዋ ትኽሉ ሕልሚ ህዝብን ሕልሚ ህፃንን ክሳነ ይከኣለን ክቃዶ ይከኣለን ሰማይን መሬትን ኮይኑ እዚ ህፃን እዚ ከም ነፋሒቶ ከም ነፋሒቶ እየ ዝብለካ ሕብሩ ምፍላይ ኣውና ምሸት ዝተዛርባ ጓሕት ዘይዛርባ ኮይኑ ከመይ ከመይ እዩ ዝኸውን ዘሎ እቲ ግዜ ብጣዕሚ ዝጨንቀኒ ዘሎ ኣነዚ ሓቂኻ ኣነ እውን ናይዚ ህፃን ዝኣነ ምንም ክርዳአኒ ይከኣለን ከመይ እዩ ዝኸውን ዘሎ ከመይ እዩ ዝኸውን ዘሎ ዝነገር እንድዕምበር ከመይ እዩ ዝኸውን ዘሎ ዝነገር እንድዕምበር ከመይ እዛ ዓዲ ቆልዓ ምስ ሓዛ ሞይታ ብቓንዛ ተገሊላ ሲኢና ማሓዛ ደሚቓስ ደብዚዛ ዋይ ከመይ እዩ ዝኸውን ዘሎ ዝነገር እንድዕምበር ከመይ ንኮ ዝበሎ ምሸተይ ደግሞ እንታይ ንበሎሞ ሰረኛ ህይወትና ለከሞ ብርሃና ጸለሞ ከመይ እዩ ዝኸውን ዘሎ ዝነገር እንድዕምበር ከመይ ወቕነስፍረ ስቐነስፍረ ኸይርዛዕ ኣስፍረ ተኽሉ ወረጦ ኣስፍረ ሰፊሩ እየ ዝባ ኣስፊሩ እየ ሕዘየ ኮ እዘየ ዘለኹ ወይ ጭርጭር ዓበደ ገዛ ምርዓ ተፃዊቱ ዘይፀገበ ቆልዓ ከም ኩዕሶ ሃገር ቀላላዓ ምስ መላፍንቱ ተሃላሊኹ ተኽሉ ንዲያብሎስ ይብወሽሉኹ ጭርጭር ዓበደ ገዛ መርዓ ተፃዊቱ ዘይፀገበ ቆልዓ ከም ኩዕሶ ሃገር ቀላለዓ ምስ መላፍንቱ ተሃላሊኹ ንዲያብሎስ ሂብዎ ኣሽሊኹ ኣታ ብቐደሙ ብቕዩም ብፈራሕ ብለቖታ ጥሕኒ ዓድዶ ትምራሕ ኣታ ብቐደሙ ብርኣይን ባሃላይ ህዝቢ ደይውከል ብለማኒ ሃላይ ኣታ ብቐደሙ ብሸርቲ ሚሞሪ ብውሽማ ዛርቲ ሃገሮት ዕሪ ጭርጭር ዓበደ ገዛ መርዓ
تساويتو زي زقب قلعة كم كل عصو هاقر قلالعة بسم الله فنتو تهلاليخو نديابلوس هيبو أشليخو واتبقى دمو بإملة تنقلا زدنا نتحقر تقنع كميلا أتبقى دمو بحساوي نقوس زمع بلت عدي تعنو تفرس أتبقى دمو بحساوي نقوس زمع بلت عدي تعنو تفرس Tigrinya, Laza Tigrinya, Laza Tigrinya.